ሎሚታ። ኦኬ፣ እስከ ካብዚ ውድድር ውፅእ ኢልና ኸዓ፣ ከምቲ ዓንተወይ ኣብ መእተዊ ዝበልናዮ፣ ኩሉ ግዜ ዓበይቲ ሰብ ሓዳር ኣለዉ፣ ኣብዚ ጀመርቲ እውን ኣለኹ፣ መንእሰያት ተመክሮ ትወራረስ ስለ ዘለካ፣ ብሓፈሽኡ እውን ዘሎ ርድኢትኩም ኣብ ሓዳር ከመይ ክኸውን ኣለዎ፣ ኩሉ ካብ ቅድሚ ሓዳር ኣትሒዝካ ክሳብ ቀጻሊ ህይወትኩም ኣብ ሓዳር ምስ ኣተኹም፣ ከምኡ ዝኣምሰሉ ሕቶታት ኣሎ። እዚ ከም ዕላል እዩ። ነቲ ዝርኢ ዘሎ ሰብሲ ካብ ውድድር ጥራይ ከኣ እስከ ተመክሮ ምትሕልላፍ እውን ጽቡቕ ስለ ዝኾነ፣ ንእሽተይ ክንበሃሃል ኢና ሕጂ። ዕላል ንበሃሃል ምሽ? ንበሃሃል። ንበሃሃል። ጽቡቕ። እስከ ወዲ ሸቃ፣ ብኣኹም ክጅምር እየ። መጀመርያ ክንደይ ዓመት ጌርኩም ኣለኹም ኣብ ሓዳር? ክገርመክሲ፣ ልክዕ 40 ዓመትና ኣብዚ ወርሒ እዚ። 1900፣ thank you, thank you። ብጣዕሚ ጽቡቕ። 1983 ወርሒ 4 ተመርዒና። ኣብ ሰውራ ማለት እዩ። እወ። 40 ዓመትና፣ መበል 40 ዓመትናስ ነብዕል ኣለና ማለት እዩ። ሕጂ እዚ ከምዚ ክስታይ እዚ፣ ዋዕ፣ ኣብዚ 40 ዓመት ከኣ እንህልኪ ክሳዕ ሕጂ ቆናጁ ቀንጀውጅው። ክንደይ ወሊድኩም ወዲ ሸቃ? ሓደ ብሰውራ ኣብ 3 ወርሑ ተሰዊኡና እዩ። ሕጂ ግን ሰለስተ ኣለውና። ሰለስተ ኣለውና። ዕድመን ጥዕናን ይሃብኩም። እቲ ልክዕ ንምንጋር፣ እታ ዓባይ ጓልና ናይ ዓመትን ፈረቓን እያ ናጽነት ሒዝናያ መጺእና። ሕጂ ትምህርታ ወዲኣ ኣብ ማይ ነፍሒ ብዲግሪ ተመሪቓስ በዓልቲ ሓዳር ኮይና ኣደ ሰለስተ ቆልዑ ኣላ ማለት እዩ። ሓደ ምንኣሳ ኣሎ፣ እሱ እውን ንፉዕ ብትምህርቲ ካብዞም ዛግረ ፕረሲደንት ዝሃቦም እዩ ነይሩ። ሳልሰይቲ ጓልና ኸኣ እዚኣ ትርእይዋ ዘለኹም። ትእማር፣ እዛ ሽኮሪና ጓልና። ሚካኤል ዝመስል እቲ ሕሳስ ልድያስ ትእማር ማለት እዩ። ሕሳስ ልድያ። መሓንቂቓ እያ፣ ሕሳስ ልደ ምሽ? እወ፣ ሓንቂቓ ሓንሳ ትብሎ ኸኣ ንሰምዕ እምበር ንሕናስ ከቢና ንብል። ጽቡቕ፣ ጽቡቕ። እስከ ናብቲ ሕቶ ከይደ ወዲ ሸቃ። መጻምድቲ ቅድሚ ናብ ሓዳር ምእታዎም ክገብርዎ ዝግባእ ምድላዋት እስከ ሕጽር ኣቢልካ ግለጸልና። ክልቲኹም ኢኹም ክትነግሩና ሕጂ። መጻምድቲስ ቅድሚ ናብ ሓዳር ምእታዎም እቲ ዝገብርዎ ምድላዋት ከመይ ይመስል? ምምዝዛን እዩ። ምምዝዛን፣ ኣቐዲምካ ምምዝዛን፣ ጠባይካ ክትፋለጥ ኣለካ። ኣብ ጠባይካስ ዋላ እኳ ልክዕ ክትመጽእ ኣይትኽእልን እያ ከም ሰባት መጠን፣ ግን ዝተቐራረበ ጠባይ እንድሕር ኣልዩካ፣ እቲ ዝተረፈ ተጸዋዊርካ ክትምልኦ ትኽእል ኢኻ። ስለዚ ምምዝዛን ተመዛዚንካ፣ ትኾነኒ እያ ኢልካ ክትመዝና ኣለካ ቅድም፣ ንሳ እውን ከምኡ ክኾነኒ እዩ ኢላ ክትመዝን ኣለዋ። ሕጂ እንተ ደኣ ተመዛዚንካ፣ እቲ ዝተረፈካ ነናእሽቱ ነገራት ብምጽውዋር ክትሓልፎ ትኽእል ኢኻ። እዚኣ እያ እታ ሓንቲ ክትከውን ዘለዋ። ኣብቲ ሓዳር ምስ ኣተኻ ከኣ ብዙሕ ሓጎጽጎጽ ከጋጥመካ ይኽእል እዩ። እዋዕ ምጽውዋር እዩ። እንድሕር ኣቲኻዮ ሓንሳእ እቲ ባሕሪ ጽቡቕ ጌርካ ክትሕምብስ ኣለካ። ስርሕ ፍንጥሕ ወይ ሕዝ ግድፍ ዘይኮነሲ፣ ተተሓሒዝካ፣ ተተሓሒዝካ ኢኻ። በዚኣ ክትቅጽል ክትክእል ኣለካ እየ ዝብል ኣነ። ብጣዕሚ ጽቡቕ፣ ብጣዕሚ ጽቡቕ። ናይ ብሓቂ። Thank you። ምንያኸ ከመይ ምገለጽክልና እዚ ሓሳብ? ከምቲ ዝበሎ እዩ ኩሉ፣ ግን ብዝኾነ ተጸዋዊርካ ጥራይ ዘይኮነሲ ጉድለት ክፍጸም ይኽእል እዩ። ምሕረት ምግባር። ድሕሪ ምሕረት እቲ ዝጎደለ ምምልላእ ወይ ግሉጽነት፣ ምትሕብባእ ዘይኮነሲ ግሉጽነት ክህሉ ኣለዎ። ዝጎደለኒ ክትከኣለይ፣ ዝጎደሎ ኸኣ ክምልኣሉ፣ እዚ ንቡር እዩ። ትካል እዩ ኸኣ ሓዳር። ባዕልኻ ትተኽሎ ወይ ባዕልኻ ተፍርሶ ኣይኮነን፣ ቃል ኪዳን ማለት እዩ። ቃል ኪዳን ማለት ከኣ ናይ ልቢ እምበር ናይ ሽልማት ናይ ጨርቂ ኣይኮነን። ብዘይ ወርቂ ብዘይ ጨርቂ ኢና ተመርዒና። ናይ ልቢ ቃል ኪዳን ማለት እዩ። ጽሩይ ልቢ። ጽሩይ ልቢ እንተ ደኣ ሃልዩ ክሳብ መጨረሻ ገለ የጋጥሞ፣ ገለ የጋጥምካ ክትቅበሎ ጥራይ። ናብ ደቅኻ ከኣ ተመሓላልፎ። ጽሩይ ልቢ ማለት ኣብ ረብሓ፣ ኣብ ጨርቀ መርቂ፣ ኣብ ወርቂ ዘይኮነ፣ እቲ ጉድለት ዝመጽእ ወይ ድማ እቲ ገልጠምጠም ዝመጽእ ክመጽእ ምዃኑ ቅቡል ምግባር። ስለዚ ሓዳር ኩሉ ግዜ እቲ ኪዳን ማለት ምጽዋርን ምክእኣልን ጥራይ ዘይኮነስ ምሕረት ምግባር፣ ልዕሊ ኩሉ ምሕረት። ገለ ነገር ኮይኑ ክመጽእ ይኽእል እዩ፣ ወይ ድማ ጉድለት ከቢድ ዋላ ኣብ ህይወትካ ክመጽእ ይኽእል እዩ። ንዑ ግን ምውሓጥ። ስለምንታይ ሕብረተሰብ ኢኻ ተቕውም ዘለኻ? ስለምንታይ ትካል ኢኻ ተቕውም ዘለኻ? ትፈሪ ኢኻ ዘለኻ፣ እቲ ፍረኻ ናይ መን እዩ? ናትካ እዩ። ስለዚ እቲ ምትሕልላፍ ርስቲ ወይ ድማ እቲ ምትሕልላፍ ፍቕሪ ማእሰር ስለ ዝኾነት፣ ፍቕሪ ኣብ ውላድካ ከምዛ ትርእይኒ። ናይ ብሓቂ፣ ናይ ብሓቂ፣ ናይ ብሓቂ፣ ናይ ብሓቂ ጽቡቕ መግለጺ እዩ፣ ናይ ብሓቂ። እስከ ናባኹም ክሰግር እየ ሞደሻ ሓወይ። እታ ሕቶ ድግማ ከይትኸውን። እስከ ንዓ ኣሕጽር ኣቢልኩም ገሊጽኩም ናብታ እቲ ካልኣይቲ ሕቶይ ክኸይድ እየ። ፍትሕ ዘምጽኦ ሳዕቤናት እስከ ግለጹለይ። ፍትሕ ዘምጽኦ ሳዕቤናት። እዋ፣ ፍትሕ ዘምጽኦ ሳዕቤን ደኣ እሞ ክበዝሕ መዓት እንድዩ። ሓደ ካብኡ ወሊድካ እንተለኻ፣ ውላድካ ዘርሞ ዘርሞ እዩ፣ ትርጉም የብሉን። ብዓቢኡ ወላ ተመሪዕኻ ክትፋታሕ ከለኻ ደለካ ጸቕጢ ኣብቲ ሕብረተሰብ፣ እቲ ባህልና ናትናሲ ንፈልጦ ባህሊ እዩ። እቲ ብኡ ደሎ ጸቕጢ ንባዕሉስ ንኽትፋታሕ ኣይደፋፍኣካን እዩ። እንተተፋቲሕካ ግን ዳርጋ ካብ ህይወትካ እውን ተፋቲሕካ ማለት እዩ፣ ትርጉም ዘለዎ ኣይኮነን። ሕጂ ኣነስ እቲ ሳዕቤኑ ከቢድ መዓት እዩ፣ ቀሊል ነገር ከኣ ኣይኮነን ፍትሕ። እቲ ንፍትሕ ዘምጽኦ ሳዕቤን ከ እንታይ እዩ? ንፍትሕ ዘምጽኦ ሳዕቤን ብዙሕ ነገራት ክኸውን ይኽእል እንዲ፣ ሓደ ደይምጽውዋር ክኸውን ይኽእል፣ ካልኣይ ከኣ ዝኾነ ነገር፣ ዝኾነ ጌጋ ኣጋጢሙሲ ነቲ ጌጋ ከይፈለጥካ ኣብ ስጉምቲ ክትኣቱ ከለኻ ደምጽኦ ነገር ይኸውን፣ ካልኣይ ከኣ ደይምጽውዋር። ተረዲእኺ ኣለኺ? ድሕን ሓደ ገለ ገይሩ፣ እቲ ሓደ ከኣ ገለ ክገብር ከሎ ህልኽ ብኡታት እዩ ዝመጽእ ፍትሕ። ቀሊል ነገር እዩ ከኣ ፍትሕ ዘብጽሓካ እምበር ዓቢ ነገር ኣይኮነን እቲ ደባእሰካ ፍትሕ። ሕጂ እሱስ ቁሩብ ኣብቲ ምጽውዋር ክህሉ ኣለዎ። እሱ ተዘየሎ እዩ ኣብዚ ኩሉ ትኣቱ ዝብል ኣነ። ጽቡቕ። ፌቡኻ? መጀመርያ ንሕና ዓመት ስለ ዝገበርና ጀመርቲ ስለ ዝኾንና ብዙሕ ዲቴይል ክትንትኖ ኣይደልን እየ። ናይዚ ኩሉ ፖይንት ግን ንዓይ ፍቕሪ ኮይና እያ ትስምዓኒ። ማሲ ዋላ ክሳብ መወዳእታ ጠንቂ ናይ ፍትሕስ ፍቕሪ ተዘይብልካ ጥራሕ ኢኻ ትፋታሕ። በርከ ቃል ኪዳን ዓቢ ነገር እዩ። ክንደይ ስቴጅ ሰጊርካ እንድሕር፣ ኣነ ንስኻንስ ክሳብ መወዳእታ ክንጸንሕ ንኽእል ኢና፣ ፋሚሊ ክንምስርት ንኽእል ኢና፣ ደቅና ባዕልና ክነዕብዮም ኢና። ከምዛ ክትብላ ዝጸንሐት እያ በቃ፣ ትካልሲ ክንገብር ኢና ኢልካ ኣብኡ በጺሕካስ እንድሕር ንድሕሪት ትምለስ ኣለኻ ኮንካ ፍቕሪ ኣይነበረን ካብ መሰረቱ ኮይኑ እያ ትስምዓና እዩ። ምኽንያቱሲ፣ ንኹሉ ዘጠቓልሎስ ፍቕሪ እያ። ፍቕሪ እያ በቃ እታ ፖይንት። እንድሕር ትፋቐር ኮንካ ትጸዋወር ኢኻ፣ ትፋቐር እንድሕር ኮንካ ሸለል ትበሃሃል፣ ትፋቐር ትኾንካ ትመዓዓድ፣ ትፋቐር ትኾንካ ብዙሕ በቃ እታ ፖይንትሲ እንድሕር ኣብ ፍትሕ በጺሕካ ከኣ ብዓቢኡ ፍቕሪ ይነበረካን ማለት እዩ። ንምንታይ ትፋቐር ከለኻ ከኣ ኣሎ ሓደ ግዜ ኣዚኻ ትፋቐር እሞ ብገለ ምኽንያት ትፋታሕ ኢኻ። ፍቕርኻ ኣይወጽእን ዘሎ። ፍትሕ ግን መጺኡ ኣሎ። እንታይ ክኸውን ይኽእል ጠንቂ? I don't think so። ፍቕሪ ካብ መጀመርትኡ እንድሕር ነይሩ ኮይኑ ፍቕሪ ከባድ እያ። ምኽንያቱ ዋላ ነቲ ቃል ኪዳን ትብልሲ፣ ኣብታ ቃል ኪዳን ትብል ተብጽሓካስ ፍቕሪ እያ። እንድሕር ክልቴኻ ትፋቐር ኮንካ ከኣ ክትጸዋወር ክትረዳዳእ እዩ ዘለካ። እቲ ቅድሚ ሓዳር ትመጽኦ መድረኽ ይኸፍእን ይኸብድን። ማለትሲ ብዙሕ ገልጠምጠም ኣለካ ሽዑ፣ ከምዚ ውሕስነትካ ኣይረጋገጽካን ዘለኻ፣ ብሬክ ኣፕ ክትገብር ትኽእል፣ ገለ ክትገብር ትኽእል፣ ብዙሕ ነገር ኣሎ ናይ ሰብ ገለ። ሓደ እንድሕር ኮንካ ተጠርኒፍካ ግን እቲ ፍቕሪ እቲ ውህደት ናብኡ ኣብጺሕካስ እንድሕር ንድሕሪት ትምለስ ኣለኻ ኮንካ እቲ I don't know፣ ንዓይሲ ወይ ካብ መሰረቱ ፍቕሪ ይነበረን ወይ ከኣ ሰልፊሽነስ ወይ ከኣ ሓዲኡ እዩ ምሻሉ ንዓይ ይጥዓመኒ ኣነ ከምዚ ክገብር ይኽእል እየ ነገር ኢልካ ኢኻ ኣብኡ ትበጽሕ። ብዛዕባ ደቅኻ ደይ ምሕላይ፣ ብዛዕባ በዓል ቤትካ ደይ ወይ እታ ብጸይትኻ ዘይምሕሳብ እዩ ክኸውን ዝኽእል። እምበር እንድሕር ፍቕሪ ኣሎ ኮይኑሲ ትጸዋወር እያ። ዋላ እታ ዝኸፍአት ነገር መጽያስ ኣብ ቃል ኪዳን ከማን በጺሕካ ኣለኻ። ናይ ብሓቂ ጽቡቕ መግለጺ እዩ። እንታይ ክርዳእ ጸኒሐ ካብዚ ናይ ፌቡ ክትገልጾ ጸንሐት፣ ፍቕሪ እንተሃልዩ፣ ወላ እውን ተፋቲሕካ ኣሎ ሳዕቤናት ዝመጽእ፣ ብስድራ ድዩ ብዝተፈላለዩ ነገራት ኣሎ ዝመጽእ ምፍልላይ። ግን ትፋቐር ኢኻ፣ እታ ልቢ ተፈላለየትን ዘላ። ክትምለስ እውን ትኽእል ኢኻ፣ እንድሕር ተፋቲሕካስ ክትምለስ ትኽእል ኢኻ፣ ፍቕሪ እንድሕር ተሃልዩ። ኮይኑ ስማዓኒ። ኣብታ ምፍታሕ ተበፂሕካ it's hard ማለት ክትምለስ ኣይትኽእልን ኢኻ። ፍቕሪ ተሃልዩስ ክትምለስ ኣይትኽእልን። ትኽእል እንዲኻ፣ ከም ናይ ቀደም ክትቅፅል ኣይትኽእልን ኢኻ። ዋላ ተመሊስካ። ፍቕሪ እንድሕር ሃልዩ ብዓብዩ ከዓ ፍታሕ ኣይትበፅሕን ኮይኑ እዩ ዝስማዓኒ ንዓይ እንድዕኻ። ምሻሎ ከምታ ድበልኩ እንድያ መጀመርታ ኤክስፔሪንስ የለን ገለ መለ ነቲኦም ዓበይቲ ክትሓትዮም ትሓይሽ ነይራ ሞር ነዚኣ። ግን ፍቕሪ ስለ ዝኾነ ኣብ ኩሉ ነገር ደብፅሓካ እታ ፖይንት ከዓ ፍቕሪ ኮይና ስለ ትስማዓኒ ንዓይ እንድሕር ትፋቐር ኮንካ ትተሓላለፍ። ፋሚሊኻ ድላዮም ምበሉ ንስኻ ፋሚሊ እንዲኻ ንባዕልኻ። ሕጂ ከመይ ጌርካ ኢኻ እሞ ፋሚሊ ከም ስለ ዝበለ ሕብረተሰብ ከምዚ ከይብለኒ ከምዚ ከይከውን እቲ ዝበዝሕ መድረኽ መፂኻስ ከይከውን እንዳበልካ እንድሕር ትፈላለ ኣለኻ እታ ዝበልኩ እያ ሰልፊሽነስ እያ። ኣነ ደይ ሰሚዐ እንድሕር ንኣማን ንዓ ንፋታሕ ይብሎ ኣለኹ ኮይነስ ወይ እቲ ኣብ ከባቢ ዘሎ ጉዳይ ፀቕጢ ስለ ዝገበረለይ ወይ ፅቡቕ ነገር ስለ ዝረኣኹ ወይ ንዕኡ ደኺምኒ ከልዕሎ ስለ ዘይከኣልኩ እንታይ እያ እቲ ምኽንያት? ፍቕሪ የላን ማለት እያ። ድኾነ ኮይኑ እንድሕር ክፃወሮ እየ ድኾነት ኮይና ክፃወራ እየ እንድሕር ተባሂልካ መፂኻ ግን ክሳብ ክንድኡ እንድሕር ተመሓሒልካ ሲ እቲ ብድሕሪኡ ክመፅእ ዝኽእል ሲ ኢዚ ኮይኑ ይስማዓና እዩ። ዋላ እቲ ድኸፍአ ነገር መፂስ ክትፃወር ጥራሕ እዩ ዘለካ ንፍቕሪ ኢልካ። ኣንኮንዲሽናል ክትከውን ኣለዋ እታ ፍቕርስ ደይትልወጥ ምስ ኩነታት ምስ ግዜ ምስ ገለ ደይትልወጥ ሲ ክትከውን ኣለዋ እታ ናይ ብሓቂ ፍቕሪ። ኮይና ትስማዓኒ ንዓይ። ንፈልጣ ክንደይ ጌርኩም ኣለኹም ሓዳር ሞሪስ ሓወይ? ዳሕን ንፈልጦ ኢና ንግዜ ኢና ሕጂ ንግለጽ። ደኣ እስከ ቀዳማይ ዓመት ናይ ገዛ። ጽቡቅ፣ ብጣዕሚ ጽቡቅ፣ ጽቡቅ። እስከ ናብ በዓል ዓይኖመ ክሰግር እየ። ናብ በዓል ዓይኖመ ክኸይድ እየ። ማማ ኣምና፣ ኣምና ክንደይ ጌርኩም ኣለኹም ኣብ ሓዳር እስከ? ካብ መዓስ ተመርዒኹም? ክንደይ ጌርኩም ኣለኹም ክሳብ ሕጂ? ዝተመርዓናሉ 91 ወርሒ 7 እዩ። ኦኬ። ቅድሚኡ ከዓ ናይ 3 ዓመት ከዓ ነይሩና ኣብቲ እዋን ገድሊ ዝምድና ዝበሃል ማለት እዩ። ኦኬ። እሱ ከዓ ኣለና ምስቲ ኩሉ ምሉ 35 ዓመት ጌርና ኣለና ማለት እዩ። ናይ ብሓቂ ቀሊል ዕድመ ኣይኮነን። ናይ ብሓቂ፣ ናይ ብሓቂ ኣብነታውያን። እስከ እዛ ሕቶ ናባኹም ከብላ እየ ኣምና። ኣብ መጻምድቲ ከረዳድእ ዘይክእል ግርጭት ምስ ዘጋጥም እሞ እቲ ሓዳር ብፍትሕ ምስ ዝዛዘም ኩነታቶምን ኩነታት ደቆምን ብኸመይ ክሕዝዎ ይግባእ? እንድሕር መጀመርታ ክትፋታሕ የብልካን፣ ኣብ ፍትሕ ክትበፅሕ የብልካን። እቲ ፍትሕ ዘምፅእ ነገራት ብዓቕሊ ብትዕግስቲ ክትፈትሖ ኣለካ። ማሲ ንሓደ ጌጋ ተረኺቡ ቀልጢፍካ ስጉምቲ ክትወስድ የብልካን። ኣይኮነን እንድሕር ተፋቲሕካ ከዓ ሓደ እቲ ቆልዓ ክልተ ገፅ ከተርእዮ የብልካን፣ ወይ እቲ ቆልዓ ከም ዝውግን ናብ ሓደ ወገን ክትገብሮ የብልካን። እቲ ቆልዓ ከዓኒ በቲ ኣገባብ ጌርካ ክትዕብዮ ክትክእል ኣለካ። ዋላ ተፈላሊኻስ ነቲ ቆልዓት በቲ ብፍቕሪ ጌርካስ ክትሃንፆ ኣለካ። መቸም ፋሕፋሕ ማለት ሕማቕ ስምዒት ንኸይስምዖ እንድሕር ተፋቲሕካ ኣኺልዎ እንዲ ቆልዓስ ወላ ርእሱ እውን ፋሕ እያ ትብል፣ ፈሪሱ ማለት እዩ። ንስኻ ግን ብዝተኻእለ መጠን ክትኣልዮ ከተረድኦ ክትክእል ኣለካ። ካብ ኩሉ ከዓ እንድሕር ተፈላሊኻ ሕጂ ገሊኡ ስድራ ቤት እንድሕር ተፋቲሑስ እታ ሰበይትስ ምስኣ ንክኾኑ እቶም ቆልዑ ትውድቦም። እቲ ሰብኣይ ከዓ ከምኡ፣ ከምኡ ግን ክህሉ የብሉ። ምክንያቱ እቲ ቆልዓ ኣብ ክልተ እዩ ዝምቀል። ሕጂ ብኡ ድመፅእ ከዓ መዓት በሰላን ስምብራትን ኣብ ሓንጎሉ ይሕድር ማለት እዩ። ኦኬ፣ ጽቡቕ። ኩነታቶም ዝተፋትሑ መጻምድቲ ኸ ከመይ ክኾን ኣለዎ? እንድሕር ተፋቲሕካ ደኣ ተፋቲሕካ ማለት እኮ እዩ። የለኻን ኩነታት ከመይ ብሓንሳብ። ክኾን ኣለዎ? ብህልኽ ድዩ ክቕጽል ዘለዎ ወላ ከም ሕውነት ድዩ ከም ኣንፈት ክህበክ ምባል እዩ? ከመይ ክቕጽል ኣለዎ? ግደ ተፋቲሕካ ማለት ሲ ከመይ ክኾን ኣለዎ እቲ ኩነታት ዝቕጽል? እንድሕር ተፋቲሕካ ክትተሃላለኽ የብልካን። ምክንያቱ ተፈላሊኻ ኢኻ ነናትካ ህይወት ክትመርሕ ኣለካ ብሰላም። ተረዲእክኒ? ጥራይ እቲ ዘራኽበካስ እቲ ውላድካ እዩ። ተራዲእኻ ክልቲኻ እቲ ውላድ ከመይ ጌርካ ክትመርሖ ከም ዘለካ ዋላ ተፈላሊኻ ከለኻ ኣይኮነን። እዚ ስለ ዝተፋታሕኻስ እሳ ኣብ ካልእ ተመሪዓ ኢልካ ህልኽ ወይ ምቅንናእ፣ ምክንያቱ ወዲእኻ ኢኻ። ወይ እንተተኻእልዩ ከዓኒ ተረዳዲእኻ ብስድራ ድዩ በቲ ባህልን ሕብረተሰብን ከዓ ተተመላለስካ ከዓ ተዓሪቕካ ከዓ ዝበለፀ እዩ። ብጣዕሚ ጽቡቕ። ዓይኖመ? መጀመርታ ኪዳን ክዳን እዩ። ሓደ ሰብ ጥራይ ዝኸይድ ኣይክእልን እዩ። ምስ ተኸደነ እዩ ዝጽቡቕ። ጥራይ ነፍሲ እንተኸይዱ ሰብ ዋላ ሓንቲ ኣይኮነን፣ ዋጋ ኣይኮነን። ሓደ ነገር ግን ድሕሪ ከዲንካዮ ይጽቡቕ። ሓደ ነገር ሓዳር እንድሕሪ ተኸዲኑ ከዓ ጽቡቕ ይኸውን። ንምንታይ ድዩ ኣምላኽ ቀትርን ጸልማትን ፈጢርና? እቲ ናይ ጸልማት ግቡእ ኣለዎ፣ እቲ ናይ ቀትሪ ከዓ ግቡእ ኣለዎ ማለት እዩ። ሕጂ ኣብቲ ዝበልክዮ መጀመርታ ናብቲ ሓዳር ዘፍትሓካ እንታይ እዩ? ናብኡ ዘብፅሕ ኸ እንታይ እዩ? ምስ ወለድካ ዘፈላሊ፣ ዘረሕቕ፣ እዚኦም ምስ ወሊድካዮም ኢኻ ምናልባሽ ሰብ ይጋገ እዩ። መብዛሕትኡ ኣብ ደቂ ተባዕትዮ እዩ ዘጓንፍ እዚ ጌጋታት። እዚ ምናልባሽ የቃይሕ። እዚኣ ወሊዳ እያ ሰበይቲ ሲ ምስ ወለደት ደቃ ምስ እኸለት ሲ፣ ስለ ዝኣኸለት ልክዕ ከም ሰብኣያ እዮም ደቃ። ኣነ ከም ዝመስለኒ ማለት። መብዛሕትኡ ግን ኣብ ሰብኣይ እቲ ጌጋ። ምስ ተጋግየ ግን ይቕረ ምባል ነውሪ ዋላ ሓንቲ የብሉ። ፍልልይ ከዓ ካብ ሰበይትኻ ካልእ ሰበይቲ ዋላ እንተ ኣጓነፈካ፣ እቲ እስኻ ትፈጥሮ ኣብ ናታ ወይ ኣብቲ ካልእ ፍልልይ የብሉ። እቲ ኣምላኽ ዝሃበካ ፍጥረት ሓደ እዩ። ናብኡ ዘብፅሕ ቅድሚ ምብፃሕኻ ግን ለባማት ቤተሰብ ተረኺብካ ፅቡቕ። ለባማት ደቂ እንተወሊድካ ከዓ ኣብ ክንዲ ፀግዒ ናይ ኣዲኦም፣ ኣብ ክንዲ ፀግዒ ናይ ኣቦኦም ዝኾኑ ኣብ መንጎ ዝኣትዉ፣ ቧ፣ የኽፍኣልካ እዩ፣ የኽፍኣልኪ እዩ ተባሂሉ ዝግበር ኣብ ሕብረተሰብና ብኸምኡ እዩ። ሕጂ ምናልባሽ ኣነ ተደኣ ተመሪዐ ንኣምና፣ ምናልባሽ ኣደይ ፀላኣ ትኸውን ትኽእል። ሓማት ከምዚ ሓማት ተመን ዝበሃል ኣሎ፣ ከምዚ ዘባእሰካ ማለት እዩ። ሕጂ ኣብቲ ውሽጢ ሓዳርካ ሲ ዝኣቱ ሓውኻ በልዮ፣ ገለ በለ በልዮ፣ ዝኾነ ነገር ዝኣትወካ ነገር ኣሎ። እስኻ ግን ተደኣ ወሊድካ ክንዲ ሰብ ኣኺልካ ስጋብታ ዘለኻ ቃል ኪዳን ማለት ኪዳን ስለ ዝኾነ ባኢኻ ክትቅፅል ዘለካ። ሕጂ እዚ ጌጋ ኣይፍጠርኒ ኣይትብልኒኻን፣ ጌጋ ብኸመይ እዩ ዝፍጠር? ከምዚ ኣዴታትናስ ኮረፍ ኮረፍ እብላ ገለ ብሉ ኣብቲ ናይ ቀደም ዘይተሸለመ ድያ ኮይና ወይ ዘይተኸድነ ድያ ኮይና፣ ዋ፣ ሰብኣይ ክስቶ፣ በዓል ክስቶ እኳ ተኸዲነ ንሕናስ ከምዚ ጨርቂ ገለ መለ ጌርኩናስ ገለ መለ ዝብል ኣሎ ኣብቲ ሕብረተሰብ። ብብዙሕ ኢኻ ትገልጾ፣ ግን ኣብ ፍትሕ ዘምፅኣካ ነገር እንታይ እዩ? መጀመርታ ክልቴኻ እሂም እሂም ክትበሃል ኣለካ። ጌጋ ከም ዘሎ ፈሊጥካ፣ ምናልባሽ ሰብኣይ ከም ዝበልኩ ይጋገ ይወልድ እሞ ከይፈለጠ እሳ ኣብ ልዕሊ ሓዳራ ጌጋ ዝፈጠሮ ማለት እዩ። ድሓር ብገለ ገለ ትሰምዖ እሞ ኣበይ ደለይ ኣቦኹም ከምዚ እናኣለት ገለ መለ። ሕጂ እዚ ከም ጌጋ ሰይጣን ኣጓኒፎ ክኸውን ይኽእል እዩ። ገለ ዝኾነ ንኹሉ ግን እታ ዓቕልን መሰረትን ንኹሉ ገዲፍካ ንደቅኻ ክትርኢ ዝፍጠር ከምኡ ኮይኑ ይስምዓና። ኣዳ ፅቡቅ፣ ብጣዕሚ ፅቡቅ። ዓይኖም ሓዊ እንታይ ይርኢ ኣለኹ እንዳዕለለ ከሎ ዓይኖምስ እንታይ ይርኢ ኣለኹ? ክልተ ሃይማኖት ንርኢ ኣለና፣ ሙስሊም ክርስትያን። ናይ ኤርትራ ካብቲ ኣዝዩ ዝምስጠካን ዝስሕበካን ሃይማኖት ከይፈለየ ሓደ ኣካል ምዃንና እዩ። ብጣዕሚ ካብቲ ኣዝዩ ዝስሕብን ዘደንቕን ናይ ባህሊ ናይ ኤርትራ ማለት እዩ። ሃይማኖት ምፍላይ የለን፣ ሓደ ኣካል ኮይና ኢና ንቕፅል ዘለና። ኣብ መንጎ ክልተ ሃይማኖት ዝመፅእ ህልኽ ትርኢ ኢኻ ኩሉ ግዜ ዓይኖመ። ንስኹም ከዓ ክልቴኹም ሓደ ኣካል ኢና ንርኢ ዘለና። ጠንቂ መቐፀሊ ሓዳርኩም ክሳብ ሕጂ እንታይ እዩ? ዝኾነ ህልኽ ተፈጢሩ ይፈልጥ ዶ ብሰንኪ ናይ ሃይማኖት ነገር? ምናልባሽ ኣብዚ ሕብረተሰብና ኣብቲ ናይ ቀደም ዝነበረ ሃይማኖት ኣይፍለጥን እዩ። ዋላ ከምዚ ዝብልዎ ኣቦታትና ኣቦይ ወልደኣብ ወይ ኣቦይ እብራሂም ስልጣን ብሓንሳእ ሓሪዶም ብስምላህ በስመ ኣብ ተባሂሉ ይበሃል። ግን ኣብ ህዝባዊ ግንባር ዝተመስረተ ፍቕሪ እዩ ናተይ ናይ ኣምናን ማለት እዩ። ከምቲ ዝኾነ ሰብ ኣብ ሕብረተሰብ ዝሕፀዮ፣ ንሕና ከዓ ኣብ 3 ዓመት ዝምድና ሓቲተ ተሓፅየ ማለት እዩ። ኣብ 89 ተሓፅየ ስጋብቲ ዝህበኒ እቲ ወራዶ መርዓ ዝመፁ ድዮም ዋላ ግቡእ በቲ ናይቲ ዝነበረ ኩነታት ማለት እዩ። ኣብቲ ዝጥዕሞን ኣብቲ ዝሰርሖን ዝጓዓዞን መርዓ ኣይተበለን። ከም ሕፀ ንኸይድ ነርና 3 ዓመት። መወዳእቱ ስለ ዝጠዓመ ናጽነት ስለ ዝመፀ ኣብ 91 ተመሪዕና ማለት እዩ። ብሰንኪ ናይ ሃይማኖት ዝመፀ ምፍሕፋሕ ነይሩ ዶ? ዋላ ሓንቲ የለን። ስጋብ እዚ ሕጂ ኣብቲ ዝነበረና ኣይነበረናን፣ ስጋብ እዚ ሕጂ ከማን ኣይነበረናን። ብዝኾነ ነገር ሕጂ እዚ እምነት እዩ ማለት እዩ። እምነት ዝፈጥሮ እምበር፣ ብላዕሊ ትጸድቀሉ፣ ብታሕቲ ትወድቀሉ ዝበሃል የለን። እምነት ኣብቲ ውሽጥኻ እንድሕር ኣሚንካ ማለት እዩ። ኣምላኽ ኣይጸልአካ፣ ረቢ ኣይጸልአካ። እቲ ንዓና ግን ናይ ኤርትራ ግን እቲኣ ኩላ ናይ ህዝባዊ ግንባር ማለት እዩ። ክስቶ፣ ወዲ ክስቶ፣ ክስቶ፣ ጓል ክስቶ፣ ገለመለ ተባሂላ ኣይፈልጥን። ስጋብ እዛ ሕጂ ከማን፣ ንቕጽል ዘለና ማለት እዩ። እቲ ሜዳ ኸኣ፣ እቲ ሰውራ ኸኣ ከምኡ እዩ። ቃል ኪዳን ፍቕርን ጽምእን ተፈራሪቕኒ፣ ፍቕሪ ንዓይ ክብለኒ ምሽ ይበሃል። ገሊኡ ሰሜን የጥቅዕ፣ ገሊኡ ደቡብ የጥቅዕ። ሽዑ ወይ ኣብ መስዋእቲ የጓንፎ። እቲ ፍቕሪ ናይቲ ወይ ዕርክነት ሰብኣያ ዝኸደት ፈራረቓ ከምዚ ብኸምኡ ዝተመስረተ ስለ ዝኾነ፣ እቲ እቲ መንግስቲ ከዓ ናቱ ሕጊ፣ ናይ እቲ ውድብ ከዓ ናቱ ሕግን ስርዓትን ስለ ዝነበሮ፣ ልክዕ ከምቲ ሕብረተሰብና ሓደ ሕግን ስርዓትን ዝነበረና፣ ብኡ ኸማን ዓወት ንሓፋሽ ኢልና ኢና ተመሪዕና። ወርቂ ይብልናን ጨርቂ ይብልናን፣ ብሚላኖ ኢና ተመሪዕና። ስጋብ ዛ ሕጂ ኸማን ወርቂ ይገበርኩላን፣ ግን ኣብቲ ሕብረተሰብ ምስ ኣተኻ ግን ዝኾነ ነገር ምስቲ ባህሊ ስለ ትኸይድ፣ ነቲ ሕብረተሰብ መሲልካ ከዓ ትኸይድ። ናህና እንታይ ግን ስጋብ ዛ ሕጂ ካብ ስድራይ ወይ ካብ ስድራኣ ዝኾነ ነገር ዘጓነፈኒ የለን፣ ዘጓነፋ የለን። ስጋብ ሕጂ ንኸይድ፣ ምናልባሽ ምዕራብ ከይድና ሓደ ግዜ 89 ማለት እዩ። እዚ ምስ ተሓፀና ኢና ንብሎ በቲ ናይ ውድብ ተፈቒድና ዘይኮነስ ሕፀ ስጋብ ብላዕሊ ውድብ ስፍቐተካ ኣብ ሕፀ ኢኻ ትቕኒ። እቲ ዓመታት ትሓልፍ። ድሓር ምዕራብ ባድመ ምስ ከድና ኣብኡ እዮም ስድራይ፣ ኣደይ ምስ ኣሕዋተይ መፅያ። ሕጂ ኣምና ከይብሉ፣ ሕጂ ምስ ወዲ ቆሊባ የሎን፣ መንግስተ ሰማያት ተዋርሶ፣ ብኡና መኮንን ኣሎ ሻባይ፣ ግርማይ ባኮ እዚ ዝማም ዘሎ፣ ኣርባዕቴና ተሰሪዕና ኣደይ መፅያ። ሕጂ ካብዚኦም ወድኽስ ኣለሊ ኢሎማ። ኩላና ሓደ ዓይነትና ንመስል፣ እዞም ድራኹምና ንብል ኣብ ኣምላና ተቐበልና። ሓር ብመኮነን ጀሚራ፣ ስዒማ፣ ስዒማ፣ ናባይ ራብዓይ በፂሕኒ። ድሕሪኡ በኺ ኣነ። ሕጂ ያኻ፣ ኣምናኻ በዓል ቃል ኪዳነ እያ ዘላ ሕጂ። ሕጂ ደዓ ኣምና ገለመለ ከይብሉ፣ ገለ እቲ ዝምድና ይድልና እምበር እቲ ፍቓድ ኣይተፈቐደናን። ዝምድና ግን፣ ተሓፂና ኣለና ማለት እዩ። ድሕሪኡ፣ ንዓ እንታይ ኢሎሞ? ፍሮይና ኸ እዚኣ መሓዛ ወድኺ ገለ ገለ፣ ወይ እዛ ጓለይ ገለ ነገር ኢላታ ድሕሪኡ ከምዚ ንቕፅል ማለት እዩ። ሕጂ ብዙሕ ነገር ኣብ ተጓነፈና ነገር ስለ ዘየለ ስጋብ ዛ ሕጂ፣ ብርከይ ሒዛ ትኸይድ፣ ብርካ ሒዘ ኸይድ፣ ፀገም ዘለኒ ጉዳይ ኣይኮነን፣ ፀገም ዘለዋ ጉዳይ ኣይኮነን። ብጣዕሚ ጽቡቅ። ክንደይ ወሊድኩም ዓይነና? ሓሙሽተ ቆልዑ፣ ሓደ ከዓ ከይድና ማለት እዩ። ሓዳርኩም የመላልኩም፣ ደቅኩም የዕብየልኩም። ኣዝዩ ደስ ዘብል ነገር እዩ። ከምቲ ዓንቶ ዝበልና እዩ። ዜርካ ዜርካ ፍቕሪ እንተሃልዩ ዝኾነ ዝፈሊ ነገር የለን። ብጣዕሚ የቐኒልና ዓይኖመ። Thank you. Thank you. እሺ፣ ክንደይ ዓመት ጌርኩም ኣብ ሓዳር? ክንደይ ዓመት ጌርኩም ኣብ ሓዳር? ቅድሚ በዓል ሞረሻ ከም ዝመርዓኹም እዩ እቲ ጉዳይ። ዳርጋ ክልተ ዓመትና ጌርና ኣለና። ክልተ ዓመትናስ መሊእና ኣለና። እቲ ዝነበርናሉ ከዓ እቲ ናይ ፍቕሪ ህይወት ንኸዶ ነበርና ከዓ ከባቢ 9 ዓመትን፣ ገለ ፈረቓን ዳርጋ ይኸውን። ጅስ ንሕናስ እቲ መርዓ ዝገበርናዮስ ሰብ ንቡር ንክፈልጠልካ ክለብስ እያ። ንቡር ደኣ እምበር ቅድሚ ሓዳርና ጀሚርና ኢና። ኦ። ብጣዕሚ ጽቡቅ። ሳቆ ሓወይ፣ ሓንቲ ውልድ ኣላትኩም ሓቀይ? ጽቡቕቲ ቆልዓ ክንርኢ ጸኒሕና። መን እያ ሽማ? ሃርሞኒ። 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 ኦ፣ ክንደይ ጌራ ኣላ? 2 ዓመት፣ ኣብዛ ወርሒ እዚኣስ 2 ዓመት ዕለት 27 ክትገብር። ብጣዕሚ ጽቡቅ። እስከ ይሳቆ ሓወይ፣ ትርጉም ቃል ኪዳን እንታይ እዩ? ትርጉም ቃል ኪዳን፣ ሓደ እቲ ፍቕሪ እዩ። ካልኣይ ምጽውዋር፣ ምርድዳእ፣ ንዘለካ ሽግራት፣ ምቅላል ናብ ሓደ ጽቡቕ ነገር፣ ዳሕራይ፣ ምትእምማን፣ ግልጺ ምዃን፣ እዚ ኮይኑ ይስምዓኒ። ጽቡቕ። እስከ ንትእማር ክሃበለይ። ትእማር እስከ ናትኪ መረዳእታ ከመይ ምገበርክዮ? ትርጉም ቃል ኪዳን እንታይ እዩ? እዋ፣ ኩሉ እኮ ኢልዎ እንዲ። ትርጉም ቃል ኪዳን ደኣ ምትእምማን፣ እዋ፣ ሓደ ኣካል ኮይንካ ምኻድ። በቃ፣ ክልተ ዝነበርካሲ ናብ ሓደ፣ ካልእ ዝፈለይካ የለን ማለት እዩ። እስከ ኣብዚ 9 ዓመት ዝኸድኩሞ ናይ ፍቕሪ ጉዕዞ ክሳብ ሕጂ ከዓ ብሓዳር ኣለኹም። ኣምላኽ ስጋብ መወዳእታ መባሊቲ ክገብረኩም በዚ ኣጋጣሚ እዚ ይምነየልኩም። ወላ በዚ ዘለኹም ኣሕዋተይ ኣሜን፣ ይምነየልኩም። ኣሜን፣ እምበር ኣሜን። 40 30ስ ወዲና ኢና። ኣሜን፣ ኣሜን። ዝኾነ ምፍሕፋሕ ገለ ኣጋጢሙኩም ይፈልጥ ዶ? ተጋጢሙኩም ከ ብምንታይ ትፈትሕዎ ነይርኩም? ከጋጥም ይኽእል እንድዩ፣ ግድን እንድዩ። ከሰባት ኮንካ ግድን እዩ። ብኸመይ ትፈትሕዎ? እዋ፣ ኣብ ሓዳር እኮ ግድን እዩ። ብዝኾነ ነገር፣ ወላ እቲ ዘባእሰካ ነገር ከዓ ቀሊል ነገር እዩ። ጽንሕ ኢልካ ከዓ ኣብ ቡን ኮፍ ኢልካ ድዩ? ብዓብዩ ከዓ ዓራት ኣላ ተተዓረቕ ማለት እዩ። ማለት ሲ ሓቂ እያ። እወ። ሓቃ እንዲ። ትኽክል መልሲ እያ እዚኣ። ኣይትሓዝ። ተማሪ። ምርድዳእ ክህልወካ ኣለዎ፣ ግሉጽነት ክህልወካ ኣለዎ። ኣነ እንተሓቢአሉ ሲ እንታይ እሞ ጥውይ ኢሉ እንድሕር ደኣ ሰሚዕዋስ ናብ ፍትሕ እያ። ዝኾነ ነገር ግን ዝሰማዕክዋ ይነግሮ፣ ዝሰምዓ ንሱ ከዓ ይነግረኒ። እዚ ማለት ምጽውዋር ከዓ፣ ወላ ተተባኢስካ ሲ ንነዊሕ ዓመታት ክትከይድ ትኽእል ማለት እዩ። ቀንዲ ከዓ ጠማሪ ከዓ ውላድ ማለት እዩ። ጽቡቕ። ውላድ ተዘይብልካ ከዓ እንዳተረዳዳእካ ከም ናይ ቀደምካ ኣጆኺ ኣጆኻ እንዳተባሃሃልካ ማለት ሲ ተመክሮታት እኮ ካብቶም ዓበይቲ እንድዩ። ጽቡቕ ጀመርቲ ኸ እምበር ጽቡቕ። በቃ እዚአን እየን ይመስለኒ። ልዕሊ ኩሉ ብዓብይስ ገሊፀልኪ ኢኻ። እወ፣ ጽቡቕ፣ ጽቡቕ። እቲ ግሉጽነት፣ እቲ ምትእምማን ክህሉ ኣለዎ። ከምኡ እንተሃልዩ ጥራሕ ክቕጽል ዝኽእል። ከይተሓባእካ ምኻድ ማለት እዩ። ብጣዕሚ ጽቡቕ መግለጺ እዩ። ኣብዚኣስ ውላድ ኣምጽያ ትእማር። ካብ ሰብ ዲኻ ትቖልብ ሕቶ? ቆላቢት ኢኻ ብነብሰይ ኣታ። እንታይ እስከ፣ ውላድ ጠማሪ እያ ክትብል ጸኒሓ ትእማር። ሓዳር ኮንካ ከምቲ ዓንቶ ፌቡ ዝበለቶ ኸኣ ፍቕሪ እንተሃልዩ ኸኣ ዝኾነ ምፍሕፋሕ ክፍጠር ኣይክእልን። ውላድ ተዘይሃለወ ኸ ፍትሕ ክመጽእ ይኽእል ዶ? እስኪ ንኹላትኩም እያ እዛ ሕቶ። ውላድ ተዘይሃለወ ሲ ፍትሕ ክመጽእ ይኽእል ዶ? ድያም ወይስ ኣጎ ሓወይ? እዚ እቲ ናትካ ምርድዳእ እዩ። ገለ ሰብ ኣሎ፣ ኣይወለደትን ኢሉ ክፈትሓ ይኽእል። ሓደ ነገር፣ እቲ ቀዳማይ ነገር ውላድ ከኣብየካ ናይ እግዚኣብሄር እዩ። ኣብ ምንታይ እቲ ጸገም ብሕክምና እውን ክትፈልጦ ክትክእል ኣለካ። ኣብ ርእሲኡ ዋላ ተተፈላለኻ ሓልዮት ከ ኣሎ ሓደ ሓደ ግዜ። ምናልባት እታ ጓል ክትወልድ ትኽእል፣ እቲ ወዲ ክወልድ ዘይክእል እንድሕር ኮይኑ፣ ነታ ጓል ንኽትወልድ ይደፋፍኣ። እዚ ሓልዮት እዩ። እታ ጓል እውን ከምኡ ማለት እዩ። ኣብ ውሑዳት ግን ምናልባት ኣይሰኣንን ከኣ ኸውን፣ እሱ ዘይወልድ ድሕር ኮይኑ ክትገድፎ ትኽእል፣ እሳ ዘይትወልድ ድሕር ኮይኑ ኸኣ፣ ኮይና ኸኣ ክገድፋ ይኽእል። እዚ ኮይኑ ይስምዓኒ ንዓይ። ሕጂ ውላድ ተዘይሃለወሲ፣ ክትፈላለስ ኣብ ቀረባ እዩ ማለት እዩ። ኖ፣ ኖ። ገሊኡ ከምኡ ዝቕጽል ኣሎ። ገሊኡ ኸኣ ብናቱ ድልየት ከኣ፣ ናቶም ጽቡቕ ርድእ ተራዲኦም ስለ ጽቡቕ ማለት እዩ። እሱ ንገዛእ ርእሱ ደይወልድ እንዳፈለጠ ከሎ፣ ንዓኣ ኺድ ውለድ ይብላ ድሕር ኣሎስ ብዓይኒ ናታ ረብሓ ይሓስብ ኣሎ ማለት እዩ። እዚ ጽቡቕ ነገር እዩ ሓደ ሓደ ግዜ። ትኽክል እያ። ተረዲእኽኒ? ገሊአን ከኣ ዝኣብያ ከኣ ኣለዋ። ፍቕሪ ማለት እዩ። ያ። ፍቕሪ ሒዘን እሱ ሰንኪ ሓልየት ንዓኣ ይውጽዓ ከም ደሎ መሲልዎ፣ ከምኡ ክብላ ይኽእል እዩ። እሳ ከኣ ንዑ ትጠልም ደላ ኮይኑ ክስምዓ ይኽእል እዩ፣ ክትኣብየ ትኽእል እያ። ዊን፣ ውላድ ወሊዳ ኣብ ደጊኣ ዊን ምስኡ ክትነብር ትኽእል እያ። ከምኡ ከኣ ኣሎ የጋጥም እዩ። ሕጅስ፣ ፍትሕ ይህሉ እዩ፣ ብርድእ ይህሉ፣ ብዘይርድእ ዊን ክህሉ ክእል፣ ተረዲእኽኒ? ከምዚ ኮይኑ ይስምዓና ኣነ ብዝኾነ። ጽቡቕ፣ ጽቡቕ። ወዲ ሸቃ እንታይ ይብልካ ነዛ ሕቶ? ወሊድኩም ኢኹም፣ ኣብ ዘለኹም ኩልኹም ወሊድኩም ኢኹም። ብሰንኪ ውላድ ዘይምህላው ፍትሕ ክመጽእ ይኽእል ዶ? ሕጂ ፍትሕ ከም ዘሎ እንዲና ንኣምን ዘለና። እቲ ዝበዝሕ ዘጋጥም ፍትሕ ውላድ ጠማሪ ዘይምህላው እዩ። ውላድ እንድሕር ዝጠምረካ ዘይብልካ፣ ዝተፈላለየ ጸቕጢ ክመጸካ ይኽእል እዩ። ብስድርኡ ወይ እቲ ወዲ እንድሕር ኮይኑ እና ክወልድ እናኸኣለ ምስታ ዘፍቅራ ክነብር እየ እንተ ኢሉ፣ ዋ፣ ኣይትኽእልን እያ። ንሕና ኸኣ ወዲ ወድና ወይ ጓል ወድና ክንርኢ ንደሊ ኢና። ስለዚ ካልእ ክተምጽእ ኣለካ ኢሎም ይጉስጉስዎ እቶም ስድራ ወይ እቲ፣ ስለዚ እቲ ዝበዝሕ ፍትሕ ብምንታይ ይመጽእ እንድሕር ኢልኪ፣ ውላድ ዘይምህላው እዩ ዘጋጥም። እዚ ሕጂ ሓደ ንፍትሕ ጠንቂ ኢልካ ከም ረቋሒ ክትገልጾ ትኽእል ኢኻ። እንተ ደኣ ንሕና ከም ዘለናዮ ንሕና ፍቑራት ኢና፣ ውላድ ምጻእ ኣይምጻእ፣ ኣነ ፈትዋ እየ፣ ኣነ ኸኣ ፈትዎ እየ ኢልካ፣ ክትከይድ ተደሊኻ ወይ ከምዚ ሕጂ ዝመጽእ ዘሎ ዓለም ለኻዊ ብኻልእ ጌርካ ዲኻ ገለ ጌርካ ውላድ ሰናኒዕኻ ዝመጽእ ዘሎ እውን ጌርና ክንትክኦ ንኽእል ኢና ኢሎም ከኣ ክቕጽሉ ይኽእሉ እዮም። ስለዚ ሲ እቲ ፍትሕ፣ ጠንቂ ናይ ፍትሕ ዝኸውን ጠማሪ ማለት ሲ ማእዶ መጥመሪ ተዘይብላ ፋሕ ስለ ትብል። ውላድ ቀንዲ ጠማሪ ናይ ሓዳር እዩ። ተመርዒኻስ ክትወልድ እዩ እቲ ዕላማ ኩሉ ግዜ ታርጌት። ውላድ እንተዘይተረኽበ ሕጂ ብስድራ ጓል ድዩ ብስድራ ወዲ ኩሉ ግዜ ጸቕጢ ኣሎ። ድሕሪ ዘይወለደት ወይ ተዘይወለደስ ንሕናስ ዘርኢ መተካእታ ኢና ንደሊ እምበር ከምኡ ኢልኩም ክሳዕ መዓስ ኢሎም ምስ ተጎስጎሱ ፍትሕ ይመጽእ። ስለዚ ጠንቂ ፍልልይ ክኸውን እኽእል እዩ እየ ዝብል ኣነ ውላድ ዘይምርካብ። ኣብቶም ሰብ ሓዳር ምጽናዕ እዩ ዝውስን እምበር፣ እቲ ፍትሕስ ክመጽእ ይኽእል እዩ ማለት እዩ። ይኽእል እዩ። ፍትሕ ኣሎ እንድሕር ኢልና ንዛረብ ኣሊና፣ ሓደ ካብቲ ፍትሕ ንክህሉ ዝገብር ውላድ ዘይምህላው እዩ። ጽቡቕ፣ ጽቡቕ መግለጺ እዩ። ጽቡቕ መግለጺ እዩ። ዓይኖም። ሕጂ ክልተ ውላድ ዘይብሎም ከዓ ክህሉ ይኽእሉ እዮም፣ ክቕጽሉ ዝኽእሉ። ምኽንያቱ ፍቕሪ መወዳእታ የብሉን ማለት ከምዚ ትምህርቲ ዘይውዳእ ከምኡ እዩ። ሕጂ ኣነ ሓደ ዝረኣኽዎ ክልቲኦም መጺኦም ካብ ሜዳ ኣይወለዱን። ድሓር እሱ እታ በዓል ቃል ኪዳኑ ማለት እዩ፣ ውለድ ኣነ ድሓን ማለት እቲ ዕብየት ጓል ኣንስተይቲስ ካብ 40 ካብ 50 ድሕዳ ቁሩብ ሰጒማስ ካብዚ ናይ ውላድ ዘይምህላው ገለ ዝፍጠር ክኸውን ይኽእል እዩ ኣብቲ ዕድመ ማለት እዩ። ግን ቀጺሎም እሱ ብፍቓድ ናታ ማለት እዩ። እሱ ኣይደለየን፣ ዋላ ንስድሩ ኣነ ክፍለ ኣይደልን ኢሉ ንደገ ሰዲድዋ። መቸም ከም በዓል ቃል ኪዳኑ ገለ ክትሕከም ኢሉ ድዩ ገለ መለ ሰዲድዋ። እሳ ግን ብምሉእ ኣፍቂዳሉ ከም ሰብ ማለት እዩ። እሱ ክገድፋ ኣይደለየ፣ ዋላ ስድራ በልዎ ገለ በልዎ፣ ግን ኣፍቂዳሉ። እሱ ተመሪዑ ወሊዱ፣ እቶም ደቁ ባዕላት ኣልዮም። ሕጂ ፍቕርሲ ብዙሕ ነገር እዩ። ኣብ ሰባትሲ ክገልጾ እንተደልዮም ሕጂ ኣብ ፍትሕ ጥራይ ዘይኮነሲ ኣብ ኩሉ ነገር ዝቕጽል ኣሎ። እምነት፣ እምነት እዩ። ሕጂሲ ኣብ ብዙሕ ኣቲናሲ ክንዛረብ እንተኮይናሲ ብዙሕ መመግለጺ ኣለዎ ሰብ። ሰብሲ ኣብ ውሽጡሲ ኩሉ እዩ ዝትንትን ማለት እዩ። ተተንቲኑ ግን እቲ ኣበይካ ትጸምቆ፣ ኣበይ እንታይ እዩ ዝብል ግን ግድነት ሰብኣይን ሰበይትን ስለ ዘይወለዱ ፍትሕ መጽእ ማለት ኣይኮነን። ሕጂ እቲ ኣብቲ ውሽጢ ዘሎ ግን እንታይ እዩ? ብኡ ዝቕጽል ካን ኣሎ። ጻዕዳ ሓደ ምስ ወለዱ ኣይወልዱን እዮም። ንምንታይ እዮም ዘይወልዱ? ሽግር ናይ ቆልዑ ድዩ ክህልዎም ዘለዎ? ንሳ ክትወልድ ትኽእል እንድያ። ንሱ ክወልድ ይኽእል። ሓደ ቆልዓ ምስ ተወለደ ግን ወዲ 18 ዓመት ምስ ከደ ይፍለ። በይኖም ይነብሩ። እቲ ህይወት ክቕጽል ኣለዎ። ምኽንያቱ እዚ ዕድመ እዚ ኣምላኽ ዝሃበካ ስጋብ 70 80 ትኸውን ክትጥቀመሉ ጥራይ እዩ ዘለካ፣ ከተፍቅረሉ ጥራይ እዩ ዘለካ። ከምዚ ቆመና፣ መልክዕ ተቐያሪ ቆመና ሓራሪ ምስ በልካ፣ ምስ ዓበኻ እቲ መልክዕኻ ንእሽተይ ከለኻ ምስ ረኣኻዮ ምስ ዓበኻ እንታይ ይኸውን? በቃ ንሓመድ ኢኻ ማለት። ክትጥቀመሉ ጥራይ ምውላድ ኣብ ምፍትሕ ገለ መለ ዘይኮናስ ከምኡታት ከዓ ከም ዘሎ ሲ ብኩሉ ክትጋላብጦ ክትክእል ኣለካ። ከምዚ ቁፅሪ ሳይንስ ትግልብጦ በቲ ቁፅሪ ከምኡ እዩ። ብጣዕሚ ፅቡቅ፣ ብጣዕሚ ፅቡቅ። ፅቡቅ መግለፂ እዩ። ወስኸለኩም ድዩ ወርሺ? ኩሉ ተባሂሉ እዩ። ተባሂሉ እዩ። ተባሂሉ እዩ። ኣነ ግን ኣንፃሮም ኣላትኒ። ፅቡቅ። ሃርያማ። ክልቴኻ እንድሕር ውላድ ኣቢካሲ፣ ከምዚ ዝብልዎ ዘለዉ ተራዲእኻ ንክትነብር በቃ ድሓን ብኣ ጌርና ንብለት ትብል እንድሕር ኮይንካ፣ ምርዳእ ግን ክሳራ እዩ ኸዓ። ኣነ ዘይወልድ በዓል ቤተይ ዝወልድ እንድሕር ኮይኑሲ፣ ንምንታይ ድኣስሮ? ተፈላሊኻ እሱ ክወልድ ክፈሪ ኣለዎ። እቲ ውላድ ንዓይ፣ ንዑ ጥራይ ከ ኣይኮነ፣ ወላ ንሃገር ክሳራ እኳ እዩ። ክፈሪ ጥራይ እዩ ዘለዎ። ኣነ ከዓ ፈጣሪ ሃበንን በቃ ነፍሰይ ክኢለ ንውልቀይ ክነብር ኣለኒ። ኣይኮነንሲ እሱ ስለ ሓዲኻ እንድሕር፣ ብፍላይ እንድሕር ብሕክምና ተመርሚርካስ፣ ወላ ሓንቲ እንታይ እሞ ክሳራ እዩ። ኣነ ሃማ እየ ዝብል። ተፈላሊኻስ ኣዕድልካስ ክትርኢ ኣለካ። ዝወልድ ተኮይኑ እሱ ክወልድ ኣለዎ፣ ወይ ከዓ እሱ ደይወልድ ኮይኑ ኣነ ዝወልድ ተኮይነ ኣነ ወሊደ ክፈሪ ኣለኒ። ከምኡ ዝብል እምበር፣ ንዑ ከይስምዖ ኢልካስ፣ እዎ ልክዕ ከምኡ እዩ። እቲ ሕብረተሰብና ከምኡ እዩ። እንድሕር ተመሪዕኻስ ክትፈላለ ከቢድ እዩ። ዋላ ብዝኾነ እምነት ማለት እዩ። ግንሲ ተተሓሒዝካ ክትጠፍእ የብልካን እየ ዝብል። ውላድ እንድሕር ዕድል ተተረኺቡሲ ተሰማሚዕካስ ንኽወልድ ናይቲ ጸገም ይኹን ናይቲ ጸገም ይኹንሲ ተኸኣኢልካ ምኻድ ማለት እዩ። ዕድል ትህቦ ናይ ጓል ኣንስተይቲ ኮይኑ፣ ጓል ኣንስተይቲ ጸገም ተኮይና ነቲ ወዲ ተባዕታይስ ዕድል ክትህቦ ክትክእል ዕድል ኣለዋ። ክትወሃብ ኣለካ እንታይ ደኣ? ክልቴኻ ክትከስር የብልካን። ጽቡቅ፣ ጽቡቅ መግለጺ እዩ። ጽቡቅ፣ ናይ ብሓቂ ጽቡቅ መግለጺ ኢኹም ክትህቡ ጸኒሕኩም። እወ፣ ናይ ብሓቂ ጽቡቅ እዩ። ኩሉ ግዜ ሰብ ሓዳር ረብካስ ዝርኢ ዘሎ ሰብን ነቶም ዘይተመርዓናንሲ ጽቡቅ ክሳይ ክትቡና ኣለኩም፣ ሓበሬታ ክትቡና ኣለኩም። ብፍላይ ፕራይቬት ተተራኺብና መዓድና ቀንዲ ንዓኻ። ኦኬ፣ ኦኬ። ብጣዕሚ ጽቡቅ ጌርካ ሓዳር መሰረቱ ፍቕሪ፣ ፍቕሪ እንተሃልዩ ድማ እዚ ኩሉ ዘጸናሕና ነቓዓት ኣይፍጠርን። ተተፈጢሩ እውን ተጸዋዊርካን ክኢልካን ከም ትኸይድ ኢኹም ክትሕብሩና ጸኒሕኩም። ተዓዘብትና ብኡ ኮንኩም ናትኩም ርእይቶን ዘለኩም ሓሳባትን ኣብ ኮመንት ጸሓፍዎ ኢኹም። ምብህሃል ጽቡቅ ስለ ዝኾነ እዚኣ ናይ ምብህሃል መድረኽ እያ ጸኒሓ። ኣለና ዶ? ኣለና፣ ኣለና። ኣለና ምሽ? ደጊመ ደጋጊመ ርሑስ በዓል ፋሲካ ይግበረልና እንዳበልኩ ክቡራት ተዓዘብትና መደብና ሕጂ እውን ጌና ቀጻሊ እዩ ዘሎ። ሕጂ ድማ ናብ ዝቕጽል መደብ ክንሰግር ኢና። ብሩኽ ምክትታል ንኺድ።